ዛራይት ሚድያ። ሰላም ወሰናይ ንዓኹም ይኹን ዝኸበርኩምን ዝተፈተኹምን ተኸታተልቲ መደብ ንምና። ርሑስ በዓል ፋሲጋ እንዳበልና ንኹላትኩም ኣመንቲ ክርስትና እንቋዕ ጾመ ልጓም ኣፍትሓኩም ክንብል ንፈቱ። ቡላ ሾው ኣብ ዛራይት ሜድያ ምስ ስዊት ኣኮስቲክ ባንድ ምትሕብባር ንዓኹም ንምሕጓስ ንምዝንጋዕ ብማለት እንሆ ካብ ባሕሪ ብጭልፋ ካብ ትሕቶታት ስነ ጥበብና ኣብ ምጅማር ኣሃዱ ንብል። ግናኸ ከምቲ መምሃራን ሊቃውንቲ ዝበልዎ፣ ኦ ኣቱም ውሉደ ኣዳም ወሔዋን እዱ ኣነስ ኣርጎ ህፃናት ወራዘ ወደናግል እቤራት ወግኣለ ማምጣ ሰላም ለኩሉ ኩቡ ወይ ኩሉ ኩቡ ዘመን ፍስሓ ወሃሴት ሃልገዛም ፍስሓ ወሰላም ኮነ እሞ ደጊምና ደጋጊምና ርሑስ በዓል ፋሲጋ ይኹነልኩም እንዳበልና ከምቲ ትቡና ሃናፂ ርእይቶን ሓበሬታን ላይክ፣ ሼር፣ ሳብስክራይብ፣ ኮመንት ምፅሕፉልና። ደጊምናን ፀቢቕናን ዘይምፅእ ንሕና ኸ እንታይ ኣለና? እምበኣርከስ ዝተፈተኹምን ዝተኸበርኩምን ተኸታተልቲ መደብና፣ ሕጂ ኸኣ ብቋንቋ ዓረብ ሚኪኤል ክፍሎም ለየ ሑብ ክብለና እዩ እሞ፣ እንተ ኾንኳ እታ ፍቕሪ ማለቱ እንድዩ። መድረኽ ንሚኪኤል። ደጊመ ደጋጊመ ርሑስ በዓል ፋሲጋ እንዳበልኩ ኣብ ዘለኹምዎ ሰላምን ጥዕናን ይምነየልኩም። መድረኽ ንሚኪኤል። يا حب بتدوق على بابي، حرام يا حب ضيعت شبابي. ليه يا حب بتدوق على بابي، حرام يا حب ضيعت شبابي. أنا من يوم في دربك سرت، أنا من يوم في دربك سرت، ويا ما بكيت ويا ما تعذبت، ويا ما بكيت ويا ما تعذبت. أنا ليه عايزني أعود لعذابي؟ أنا ليه عايزني أعود لعذابي؟ يا بعد ما نسيت، نسيت يا حب ورضيحت. ليه يا حب بتدوق على بابي؟ حرام يا حب ضيعت شبابي. ميمونة ضيعتنا، أميرة ضيعتنا، خديجة ضيعتنا، حليمة ضيعتنا، أميرة ضيعتنا، مريم ضيعتنا. ዝኸበርኩምን ዝተፈተኹምን ተኸታተልቲ ቡላ ሾው ኣብ ዘራይት ሚድያ፣ ሕጂ ኸዓ ከምቲ ኣቐዲመ ዝበልኩኹም ሓደ ፍቱው ጋሻ ሒዝናልኩም ቀሪብና ኣለና። መን ምዃኑ ባዕሉ ከላለየና እዩ። እንቋዕ ብደሓን መጻኻ፣ ርሑስ ኣውደ ዓመት ክብለካ ፈቱ። ኣሜን። ሕራይ፣ ብመጀመርያ ነዚ ናተይ መደብን ዘራይት ሜድያን ኣኽቢርካ ምምጻእካ ብልቢ የመስግነካ። ኣሜን። እስከ መን ኢኻ? ሓፈሻዊ ድሕረ ባይታኻ ዕለና። ኣነ ሳምሶም እስጢፋኖስ ኣርኔሶ እበሃል። ኣብ ከረን ተወሊደ፣ ኣብ ከረን ዝዓበኹ ሰብ እየ። ኣጋጣሚ ግን ምስ ኣተዓባብያይ ማለት እዩ፣ ኣብ ከረን ብዙሕ ነገር እየ ዝፈልጥ። ንዓይ ዘይፈልጥ ባዕሉ ይፈልጥ እየ ክብል ዝኽእል። ኣብ ከረን ምናልባሽ ንዓና ዘይፈልጥ ሰብ ዘየሎ ይኮነ፣ ወላ ደርሆ ክትፈልጠና ካባን ትኽእል እያ። ኣጋጣሚ ካብ ኣስመራ ዝወረደ ሰብ ሳምሶም ስጋ ዝበሃል ሰብ ትፈልጡ እንድሕር ተባሂሉ፣ ወላ ደርሆ ባዕላ ገዛ መሪሓ እያ ተምጽእ። ኦኬ፣ ፈሪሓ ማለት እዩ። ሕራይ ሳሚ፣ ጽቡቕ ሌላ ይግበረልና። ብዝተፈላለዩ መቕረብትኻን ፈለጥትኻን፣ ብፍላይ ተቐማጦ ከተማ ከረን ብሳምሶም ስጋ ዝብል እዮም ዝጽውዑኻ። ብምንታይ እያ ወፂኣትካ ሳምሶም ስጋ? እንዳ ስጋ ኣለኩም ድዩ ኮይኑ? ኣነ ሳምሶም ስጋ ዝበሃል ኣጋጣሚ 5 ኪሎ ስጋ እየ ዝበልዕ። 5 ኪሎ ስጋ እየ ዝበልዕ። 5 ኪሎ ስጋ ክበልዕ ከለኹ ግን ማንም ሰብ ክመትረለይ ኣይደልን እየ፣ ባዕለይ እየ ዝመትሮ። ብኣፈይ እንዳደኸምኩ ብኢደይ ድማ ለክም እየ ማለት እዩ። ሓንቲ ስጋ እንድሕር ነጢባትኒ ንዓይ ማራ እየ ዝሓርቕ። ንምንታይ? እታ ሓንቲ ስጋ ኪሎ ክምዘን ከሎ ንእሽተይ ነገር እንድሕር ነጢባታ ኪሎ ከም ደይኮነ ጥራሕ እየ ዝፈልጥ ኣነ ማለት እዩ። እንታይ ትገብሮ ማለት እዩ? እቲ ሓሙሽተ ስጋስ በይንኻ ትውዶ? በይነይ ውድኦ። ከመይ ጌርካ ማለት እዩ? ድሎት ጌርካ ጻዕዳ ቀይሕ ሓዋዊስካ ዋላ እንታይ? ላላ፣ ሸያ ዝበሃል ኣሎ ናይ ሱዳን፣ ኣብ እምኒ ተጠቢሱ ይበልዖ ማለት። ክበልዖ ከለኹ ከምዚ ሰዓታት ኣይገብርን እየ ኣነ። ኣብ 15 ደቂቃ እየ ዝበልዖ። ንቐደም ከትብል ዶ? ሰብ ቀደም ኢለ ኣይፈልጥን እየ። ቀደም ከይብሎም ንዕኦም ኣነ ጡፍ እየ ዝብለሉ ነቲ ስጋ። ዝተፈተኹምን ዝተኸበርኩምን ተኸታተልቲ ዘራይት ሜድያ፣ ሎም መዓልቲ ኣውደ ዓመት ከሎስ ንቐደም ዘይብላ እያ ዕላል ዘላ ምስ ወዲ ስጋ። ኣነ እኮ ገሪምኒ ኣሎ። ዓንተወይሲ ካብ ዝገርመካስ ናይ ነገር ስደት ኮይኑስ 3 ኪሎ ስጋ ኣምፂና ኢና ሰሪሕና። ካብተን 3 ኪሎስ ሸውዓተ ድየን ሸሞንተ ዝኾና እየ በሊዐ መፅየ ዘለኹ። ካብ ዝገርመ ናብዚኣ ምስቲ ናትካ 5 ኪሎ ከዛምዶ ከለኹስ ክንደይ ምታር ማለት እዩ? ክንደይ ምታር ኣይፅብፀብን እዩ። ኣመታትራ ፀገም የብሉን። ዋላ ኣነ ብኣፈይ ክመትሮ ክብል እየ፣ ብኢደይ ክመትሮ ክብል እየ፣ ፀገም የብሉን ንዓይ። ኦ፣ ጥንቅቕ ክብል ኣለኒ ሳሚ ሓወይ። ሕራይ ሳሚ፣ ንስኻ ሓደ ካብቶም ኣብ ከተማ ከረን ኣዝዮም ፍቱዋት መንእሰያት ኢኻ እሞ፣ ንድሕሪት ምልስ ኢልካ እስከ ብዛዕባ ደቂ ከረን ናትካ ኣተዓባብያን። ኣነ ሳምሶም ስጋ በሃል ኣብ ገዛ ውረት ይዓበየ። ገዛ ውረት ኣምቦ ኣብረሄት ማለት እዩ። ኣተዓባብያና ብዙሕ እዩ፣ ጽቡቅ እዩ ነይሩ። ብዝኾነ ነገር ግን እቲኦም ምሳና ዝዓበዩ ሰባት ስለ ዘየለዉ ገሊኣ ተሰዊኣ፣ ገሊኣ ኤውሮፓ ኣትያ ማለት እዩ። ኣብዚ ሕጂ ዘለናዮ ሰዓት ግን እቲ ኣተዓባብያ ናተይ ዝዓበኽዎ ጽቡቅ ኣተዓባብያ እዩ። ማለት ኣብ ከረን ንበኣስ፣ ምስ ኣምሓሩ ንበኣስ ነይርና። ምስ ፓራኮማንዶ ዝበሃሉ ነይሮም፣ 18ኛ ተራራ ክፍለ ጦር ብግሩፕ ኢና ንበኣስ ነይርና። እቲኦም ምሳና ዝበኣሱ ዝነበሩ ግሩፕ ናተይ፣ ዛይድ ባሻ፣ ናስር ፍናር፣ ፍረዝጊ፣ ወልደኣብ ክብሮም ዝበሃሉ ነይሮም። ኣለዉ እሶም ብህይወት። ኣነ ድማ ኣጋጣሚ ካብ ኤርትራ ንካምፓላ መፅየ ማለት እዩ። ሕራይ ሳሚ ሓወይ፣ እዛ ሳጓ ሳሚ ስጋ ትብል ምስቲ ኣበላልዓኻሲ ትውክለካ ዶ ንዓኻ ኸ? ሰብ ከ እንታይ ይብለካ? ይፈርሓካ ዶ? ዋላ እቲ ነብስኻ ዝሪኦ እውን ጽቡቕ ኢኻ ትመስል? እወ፣ ማለት ዝኾነ ሰብ፣ ዋላ ኣዋልድ ካብ ትምህርቲ ተማሂረን ክመጻ ከለዋ፣ ኣነ ኣጋጣሚ ካብ ገዛ ወፅየ ንሹቕ እንዳኸድኩ ከለኹ ሰባት ካባይ ይእለዩ እዮም። በርከ ኣነ ኣብቲ ሰዓት ዝነበርክዎ 135 ኪሎ እየ ነይረ ኣነ። 135? ኦ፣ ኣለኹም ዲኹም? ኣነ ከምዛ ትርእየንስ ካብ 70 ከማን ይሓልፍ እየ። ዳርጋ ዕፅፈይ ኢኻ ማለት እዩ። ከብድኻ ጥራይ ከማን ዳርጋ 50 ክምዘን ይኽእል እዩ። 50 ዘይኮነስ ዋላ 75 ክምዘን ይኽእል እዩ። በርከ 75 ባኒ ስለ ዝበልዕ ነበርኩ ኣብ ከብደይ ዝኣቱ። Unbelievable! What the man? 75? እወ። 75 ባኒ? እወ። ኣነ ብዛዕባኻ ዝሰማዕኩ ገለ ሓይተልካ እንዴ፣ 40 እንቃቑሖ ብሓንሳብ በሊዕወን፣ ኣካፋት ከዓ ቢራ ከይሸነስ ልዕሊ 30 ሓባ ሰትዩ ሰሚዐ። እወ፣ ኣብ ጅራፌሩ ማለት ንፒያሞንቶ ብኣካፋፋት ቢራ ተፃዊተ 40 እንቋሆ በሊዐ፣ ድሕሪ 40 እንቋሆ ድማ 29 ቢራ ብኣካፋፋት ተፃዊተ ከይሸንኩ ስዒረዮ ማለት እዩ። Are you serious? እወ። What hell, man? 40 እንቋሆ ብሓንሳብ? እወ። ሳሚ ሓወይ፣ እዚ ትብሎ ዘለኻ ኣነ ንባዕለይ እቲ 40 እንቋቑሖ ርእየካ እንዴ ኣብዚ ዝበላዕኻዮ፣ ግን 75 ባንስ መሸማዕ ጌርካ ሰኪምካዮ ትኸይድ ነርካ ማለት እዩ? ኣነ ማንም ሰብ ክሽከመለይ ኣይደልን እየ። በርከ ባዕለይ ስለ ዝበልዖ ባዕለይ ዝሽከሞ። ነይሮምኒ ድማ ናተይ ሰባት ጋርድ ደውፀኹሎም፣ ሓደ በረካ በሃል፣ ሓደ ኣወል በሃል፣ ሓደ ደረጃ በሃል ማለት እዩ። እዚኦም እንታይ እዮም ሕጂ? ኣወል ባኒ ዝሽከም፣ ደረጃ ዝፍትፍት፣ በረካ ድማ ፀብሒ ደምፅእ ማለት እዩ። ደረጃ ናይ ወረጃ ከዓ ባዕልኻ ማለት እዩ። ባዕለይ ወ። ዋው፣ ዝገርም እዩ። ሓንቲ ዕላል ኣላ ዝሰማዕኽዋ ናትካ፣ ኣብ ከረን ኣብ እንዳ ስዋ ኣቲኹም መስለኒ። ሕጂ ንስኻ እኮ ኣይኮንካን፣ ግን ካልኦት መንእሰያት ስዋ ሰትዮም ሲ ከይከፈሉ ክኸዱ ደልዮም መስለኒ። ጽቡቅ ገይረ ይሕዛን እየ። እታ ሰበይቲ ድያ እቲ ቋንቋ ትፈልጦ ጸኒሓ ዋላ ንስኻ ከመይ ከመይ ኣባ እዚኣ ኣብርሃለይ? እወ፣ ኣጋጣሚ ኣብ ገዛ ኣውሮት ኣዲ ኣመተ ትበሃል በዓልቲ ስዋ ገዛውትና ኣብኡ ክንሰቲ ኢልና ምስ ከድና ክልተ ደቂ ሽብሽቢት ኣወዳት ኣብኡ ሓሙሽተ ዋንጫ ምስ ሰተዩ፣ እታ ሰበይቲ ግምጥልሽ ኣይትፈልጥና ኢሎም ክልቲኦም ተዘራሪቦም ማለት እዩ። ዘረባ ሕጂ እንታይ ኢሎም፣ ለኽቴና ባኒ ዘቶባ ዋስት ኢሳያስ ስለ ዝበረግና፣ ኣዲ ኣመተ ሜዓሰ ስለ ዘይትበርገና፣ ለኽቴና ስነኻ ባኒ ዘቶባ ይጻወ ብርግት፣ ኣነ እዩ ብኣቲነ ይጻወ ክበርገ፣ ኣብ በንደዛን ይታወ በርግና ሪባት ኢሳያስ እየ ንበርግ። ምስ ለበቶም፣ ትናይ ሊብኩም፣ ኣብ ትናይ ቶባ ይደያ ክትበርጉ። ኣነ እኮ ደ ኣመተ ስነኹም ኣኒ ዘ በረዛ ጥላፍ ከይተበረክሞ ከለኹ፣ ኣነ መቐደ የጠልፎ ሊባቶም። ሕጂ እንታይ እቲ ትርጉም? ንሶም ዋንጫ ስዋ ምስ ሰተዩ ኣብ ጅቦም ዝነበሮም ገንዘብ 50 ቅርሺ እያ ነይራ። ስዋ ምስ ሰተዩ ግን ተጣዒሶም። ሕጂ ኣዲ ኣመተ ግምጥልሽ ኣይትፈልጥን እያ ዝብል ሕልና ስለ ዝገበሩ ክልተ መውፅኢ እዩ ዘለዎ። መጀመርያ ትኣትወሉን ካልኣይ ግዜ ድማ በቲ ሽንቲ ትሸነሉ መውፅኢ ኣሎ ማለት እዩ። ሕጂ ክሃድሙ ስለ ዝደለዩ ክልቲኦም እንታይ ተባሂሎም? ኣዲ ኣመተ ግምጥልሽ ስለ ዘይትፈልጥ ሓሙሽተ ዋንጫ ሰቲና ስለ ዘለና ንስኻ በቲ ሓደ ወገን ውፃእ፣ ኣነ በቲ ሓደ ወገን ክወፅእ ፊንፊታ ዘሎ ባር ዘንበዛን ኣቲና ቢራ ሰቲና ንገዛና ንኸይድ ኢሎም ተዘራሪቦም። ንሶም እንታይ ኢልኩም? እዚ ዘረባ እኮ ንስኹም ከይፈለጥኩሞ ከለኹም ኣነ ፈልጦ እየ፣ ናበይ ኢኹም ክትከዱ ኢላ ሒዛቶም ማለት እዩ። ይገርም እዩ። ዋላ እታ ሰበይቲ እያ ጓል ሹቕ ነይራ ማለት እዩ። ብሙለን ገዛውሮት ኣንስቲ ዓበይቲ ማለት እዩ፣ ካብ 18 ዕድመ ክሳብ 75 ዘለዋ ኣንስቲ ግምጥልሽ ይፈልጣ እየን። እንታይ ይዛረብ ኣለኻ? እወ። እሞ እዛ ተውህቦ እዩ። እወ፣ ተውህቦ ስለ ዝኾነ እንታይ ክብለካ ደልየ፣ እቲ ግምጥልሽ እኮ ትመሃሮ ድሌት ናይ ርእሲ ጥራሕ እዩ ዝሰርሕ። እንዳሓዋወስኩ ንምንታይ መሲልካ ኣሎ? ኣብ ከረን ዋላ ደቂ ሓመልማሎ፣ ደቂ ሓልሓል፣ ደቂ ጀንገረን፣ ደቂ ኣፍዓበት፣ ነዚ ናይ መጀመርታ ኣብ ኣስመራ ዝዝራብ ነይሩ፣ ስነኻ መኸይ ለቐኻ ኣብቲ ንኣይ ቶባ ደይኻ ኣለኻ ምስ ፈለጥዎ፣ ንሕና ድማ ንኸይግጥሙና ኢልና ነቲ ግምጥልሽ ኣውዲቐ ብጀ ጀሚረ፣ ካብ ጀ፣ ጀ ድማ ምስ ተገጠመት ብረ ጀሚረ፣ ካብ ረ ብጠ፣ ካብ ጠ ብጨ፣ ብፈ፣ ብመ፣ ብደ፣ ብወ ማለት እዩ። ኣብዚኣ እታ ዕድል ዝገበርክዋ ኣብዛ ስቴጅ ሲ እንቋዕ ክልቴና ሃለና ምሸጥካኒ ማለት እዩ። እወ፣ ንሸጦም ነርና እንድናብ ከረን ኮለና። ኣነ ገሪምኒ ዘሎ ክቡራት ተዓዘብትና፣ እዚ ትከታተልዎ ዘለኹም ቡላ ሾው ኣብ ዘራይት ሜድያ እዩ። ከመይ 75 ባኒ ተሰድልኩም ሕጂ መቕለኩም እንዶ ሳሚ እሞ ቤን ከሕልፈና። እታ መሸማዕ ከለኹ ሕዛ እዩ። ሕራይ ሳሚ ሓወይ፣ ደስ ዝብል ዕላል እዩ። ነብስኻ እውን ጽቡቕ እዩ። ስፖርት ትሰርሕ ዲኻ ዋላ እቲ መግቢ ትበልዖ ስለ ዘይሃልኽ እዩ? ኣነ ስፖርት ኣይሰርሕን እየ፣ በዓሉ ብተፈጥሮ ኣምላኽ ዝሃበኒ ማለት እዩ። እቲ ባኒ ክበልዕ ከለኹ ሽኮር የብለይ፣ ጨው የብለይ ማለት እዩ። ብዛዕባ ዝኾነ ሽኮር የብለይ፣ ጨው፣ ደም የብለይ ማለት እዩ። ምናልባት ሽኮር ዝበልዑ ሰባት ጥራሕ እዮም ነዚ 75 ባኒ ዝበልዕዎ። ኣምላኽ ድማ ነናትካ ውህቦ ይህበካ እዩ ማለት እዩ። ኣምላኽ ኣቦይ፣ ካብዛ ናትካስ ንዓይሲ ይስተረኒ። ሕጂ ሳሚ፣ ፋሚሊኻ ኣለዉ እንዶ? ኣነ ሓንቲ ክዕለካሲ፣ ኣብ ገዛና ቀደም ንእሽተይ ስፖርት ጀሚረስ፣ ሸሞንተ ባኒ ክበልዕ ጀሚረ። እቶም ኣሕዋተይ ከዓ ትሽዓተ እንድዮም። ሕጂ እቶም ቆልዑ ሓንቲ ባኒ፣ እሳ ከማን እታ ናይ ርእሲ እንዳ ኣለኹ ሻሂ እዮም ዝበልዕዋ። ኣነ ከዓ ሸሞንተ በልዕ። ርእይቶ ሳባ ናይ ኣበይ ጥራይ በዚሑ። ዋ፣ ኣቲ ደ እንታይ ኩላህና ሓንቲ ኢና ሰሪሕና ንኣቱ ዘለና፣ እንታይ ሸሞንተ እሱ ገለ በለ። ኣደይሲ፣ ኣዴኻ ነይራ ተዝኸውንሲ፣ 75 ባንስ ናይ ክንደይ ቀለብና እዩ ነይሩ። ኣይምኽኣልናየን ማለት። እዛ ኣዴኻሲ ዕድለኛ እያ፣ ነዚ ኩሉ ተጻዊራ ዝኸደት። እወ፣ እንታይ ክብለካ ደልየ መሲካ ኣሎ። ኣነ ኣጋጣሚ በቲ 75 ባኒ ዝበልዓኽዎ ኣጋጣሚ ሓንቲ ጓል፣ እዚኦም ናትራን ዝበሃሉ ካብ ኣስመራ መጺኦም፣ ኣብ ገዛ መጺኦምኒ። ኣጋጣሚ ንስኻ ሳምሶም ትበሃል እስቲፋኖስ፣ እወ። እወ። 75 ባኒ ትበልዕ ኢኻ ኢሎምኒ። ኣነ ሕጂ ኣጋጣሚ ኣደይ ኣብ ቅድሚ ኣደይ ሓቱኒ ስለ ዝነበሩ፣ ንሕና ኣብ ዓሌትና 75 ኣይኮነን ፍርቂ ባኒ ዝበልዕ ሰብ የሎን። ኣብ ዓሌትና ማለት እዩ። ኣጋጣሚ ግን፣ ኣጋጣሚ ኣነ ዝበልዕ ኮይነ ተረኺበ ማለት እዩ። ኣብቲ ሰዓት ዝነበርኩ ንእሽተይ ኣነ 75 እኳ ኣይኮነን፣ ፍርቂ እንጀራ ከማን ኣይበልዕን እየ ማለት እዩ። ብዝኾነ ግን ሓቲቶምኒ፣ ኣነ ድማ ኣብ ቅድሚ ኣደይ ኣይትሕተቱኒ፣ በርከ ኣብ ዓሌት ጽቡቕ ኣይኮነን ተባሂለ። ኣጋጣሚ ሒዞምኒ ከይዶም ኣብ ግራንድ ሆቴል ዝበሃል ቦታ ክንደይ ባኒ ኢኻ ትበልዕ ኢሎምኒ። ኣነ 75 ባኒ እየ ዝበልዕ ኢለዮም። ህዝቢ ኸረን 75 ባኒ ከም ዝበልዕ ይፈልጠኒ እዩ። እቲ ከባቢ ግን ኣይፈልጠኒን ማለት እዩ። ብዝኾነ ተኣኪቦም ኣነ ሕጂ 75 ባኒ፣ ኣነ 75 ባኒ ክበልዕ ከለኹ ኣብቲ ሰዓት ናትራን ክሓቱኒ ከለዉ ናይ ፊኖ እየ ዝበልዕ ነይረ። ኣብ ባርንቱ ዝተኣሰርኩሉ ግን ናይ ስርናይ እየ ዝበልዕ። ስርናይሲ 75 ክትበልዕ ኣይኮንካን፣ ወላ ነቲኣ ኩንታል ክትሽከማ ከማን ትኸብደካ እያ መስለኒ። ሕጂ ኣጋጣሚ ሓቲቶምኒ፣ ሓራይ ኢለዮም። እቲ ባኒ ግን ሓደ ብሓደ ክቆጽሮ ኣለኒ ኢለዮም። ቆጺረ፣ ፈትፊተ፣ በረካ ደረጃ ኣወል ኣይነበሩን ኣብቲ ሰዓት። ቆጺረ፣ ፈትፊተ፣ በሊዐዮ ማለት እዩ። እቲ ባኒ ክጎድለካ የብሉን። እቲ ባንስ ክጎድል የብሉን ካብ 75። እወ፣ ክጎድል የብሉን። ንምንታይ መሲካ ኣሎ? ኣብ ሚዛን 1 ኪሎ ኮሚደሮ ክትመዝና ከለኻ፣ ሓንቲ እንድሕር ጎዲላታ፣ እቲ ሚዛን ደየሎ ማለት እዩ። እቲ ባኒ ቆጽሮ ኣለኒ፣ ቆጺረ ድማ በሊዐዮ ማለት እዩ። ድሕሪኡ ናትራን ድማ ኣጋጣሚ ንስኻ ኣብ ከረን ፍሉጥ ሰብ ኢኻ፣ ግምጥልሽ ትፈልጥ ኢኻ ኢሎምኒ። እወ ፈልጥ እየ ኢለዮም፣ ግን ግምጥልሽ ብግምጥልሽ ክትዛረቦ ንዓይ፣ ኣነ ንስኻን ክንዘራረብ ከለና ሕጂ ንማንም ሰብ፣ ኣነ ንስኻን ንረዳዳእ ኣለና። ንማንም ሰብ ግን ደይንረዳዳእ እዩ ዝመስሎ። ማለት ከምዚ ናይ ቻይና ኣዘራርባ ስለ ዝኾነ ማለት እዩ። ኣሎ ሕጂ ሓደ ወዲ ሓወቦይ ኣሎ፣ እስራኤል ነይሩ፣ ሕጂ ኣብዚ ዓዲ መጺኡ ኣሎ። ምናልባሽ እቲ ቋንቋ ግእዝ እዩ፣ ኣጸሓሕፉ ላቲን፣ እዚ ናይ ኩናማ ምሽ ኣሎ ላቲን፣ ከምኡ ጽሒፈ ንዑ ሂበዮ። እሱ ድማ ተርጒሙ ንዖም ሂብዎም፣ እሱ ጽሒፉ ድማ ንዓይ ሂብኒ፣ ተርጒመ ድማ ንዖም ሂበዮም ማለት እዩ። ሕራይ፣ ዝኸበርኩምን ዝተፈተኹምን ተኸታተልቲ ዘራይት ሜድያ፣ ርሑስ ኣውደ ዓመት እንዳበልና ደጊምና ደጋጊምና ዕላልና ከም እትርእይዎ ናብ ምዝዛም ገጽ እዩ። ሳሚ ሓወይ፣ ብልቢ እየ ዘመስግነካ። ሓንቲ ናይ መወዳእታ ሕቶ ኣላትኒ። እዚ ናይ ሎሚ ዘበን ህዝቢ እዚ፣ እቲ ወለዶ ማለት እየ፣ እቲ በዝሒ ተረእኸየስ ድቕቕ ዝበለ እዩ። እቲ ኣብቲ ርእሲ፣ ኣብቲ ትምህርቲ ዳ እዩ ደሓን ዝኾነ እምበር፣ ኣብ ነብስና ግን ካባይ ጀሚርካሲ ድቕቕ ዝበልና ኢና። እቲ ናይ ቀደም ግን ከምዚ እስኻ ዝርእየካ ዘለኹ ሒዝካ ኣቦታትና፣ ኣያታትና ድልዱላት እዮም፣ ጎበዛት እዮም፣ ጸባ ጸግብ ዝበሃሉ፣ ዋላ እተን ደቂ ኣንስትዮ ክዋሰቡ ከለዉ እውን ጽቡቕ መሸከላ፣ ነዋሕያ፣ ከምዚያ ገለ ይበሃል ነይሩ። እንታይ ትብል እቲ ምስጢር? ኣብቲ ቀደም ሰዓት ኣቦታትና ኣዴታትና ክወልዱና ከለዉ ገርህነት ነይሩ። ኣብዚ ሕጂ ዘሎ ዘበን ግን ብተንኮል ዝተመልአ ሰብ እዩ። ተንኮል ድማ ንዝኾነ ሰብ ኣየዋጽኦን እዩ። ሰብ ብገርህነት እንድሕር ከይዱ ጥራሕ እዩ ዝጓዓዝ ማለት እዩ። ንሕና ክንውለድ ከለና ኣዴታትና ሓንቲ ይፈልጣን እየን፣ ኣቦታትና ሓንቲ ይፈልጡን እዮም። ወላ ኣነ ኣብቲ ገዛውቲ ኣነ ወዲ ሻርሙጣ እንድሕር ኢለ ንሰሙን እየ ዝጽላእ ኣነ። ኣብቲ ዝዓበኹሉ ኣከባቢ ገዛ ወረቐት ማለት እዩ፣ ወላ ከረን ላዕላይ ማለት እዩ። ሕጂ ኣብዚ ዝውለድ ዘሎ ሰብ ግን እግዚኣብሔር ተንኮል ዝገብር ሰብ ተንኮል እዩ ዝገብረሉ ማለት እዩ፣ ሰዓት ማለት እዩ። ሳማ ሓወይ ብልቢ እየ ዘመስግነካ። ዝኸበርኩምን ዝተፈተኹምን ተኸታተልቲ ዛራይት ሜድያ፣ ምስ ቡላ ሾው እዩ ንገብሮ ዘለና ዕላል ምስ ሳሚ ወዲ ኸረን። ከምዚ ትርእይዎ እዩ። ሳሚ ሓወይ፣ ሎመዓልቲ ኣውደ ዓመት እዩ። ብሩኽ መዓልቲ ውዒልና ኣለና መስለኒ። ኣሜን። ከምዚ ዝርእየካ ዘለኹ እቲ ገጽካ እውን ብርህርህ ኢሉ ኣሎ። ኣነ ኸኣ ብናተይ ተን 75 ባኒ ኣይትሕሰቦ፣ ኣይትሕሰቦ፣ ክትባእሰኒ እንተኾንካ። ተመኪሐ ግን ተን 30 ክቕርበልካ እየ፣ ሓደ ሓሙሽተ ሽዱሽተ ጣይታ ኸኣ ምስአን ገይረ ባዕለይ ምሳሕ ክጋብዘካ እየ። ንዓና ሕጂ። ክገርመካ ኣነ 75 ባኒ ክበልዕ ከለኹ ኣትሒዘ እየ ዝበልዕ። ኣብዚ ሰዓት ዘለኽዎ ሰዓት ግን ፍርቂ እንጀራ ኣይውድእን እየ ኣነ ክገርመካ። ንምንታይ ኣትሒዘ ብ40 ባኒ ኣትሕዝ እንድሕር ኢሎምኒ ኣትሒዘ ጻወት። ንምንታይ? ነብሰይ ስለ ዝኣምና ማለት እዩ። ኣይሰዓርን እየ ድማ ስዒረ እየ። ኣብዚ ሰዓት ግን ክጋብዘካ ትብለኒ ዘለኻ የቐንየለይ ሓወይ ናተይ። ርሑስ ኣውደ ዓመት ይግበረልና። ኣነ ግን ኣብዚኣ ሰዓት ዘለኹ ኣነ ፍርቂ ጣይታ እዚ እንጀራ ናይ እንታይ እዮም ዝብሎ፣ ኣብዚ ዓዲ ዝሽየጥ እወ። እሱ ይውድእን እየ ኣነ። ዋይ፣ እሞ ዓቕመይ ኢኻ ስኻ ደኣ። እወ። ይቕሬታ፣ ኣብዚኣ ሓንቲ ዝረሳዕኽዋ። እዚ 75 ባንስ ብምንታይ ጌርካ ትበልዖ? ዕላል እውን ኣላትኒ፣ ጸባ ኸኣ ክንደይ 7 ሊትሮ ድዩ ገለ ሰትዩ ኸኣ ሰሚዐ ነይረ። እወ፣ ኣነ ሕጂ 75 ባኒ ክበልዕ ከለኹ፣ በቢ 25 ገይረ ባዕለይ ዝቆርሶ ማለት እዩ። ስልሲ ገይረ ክበልዖ ኣይክእልን እየ፣ ጋስትራይት ኣላትኒ። ርጎን ጠስምን ገይረ እዚ 75 ባኒ 25 በልዕ፣ ብድሕሪኡ 25 ውስኽ፣ ድሕሪኡ 25 ውስኽ ማለት እዩ። በል ደሓን፣ ርጎን ጠስምን እንተኾይኑስ ንስኻ 75 ጥራይ ኮንካ ትህልኽ ዘለኻ። ንዑ መብዓጢ ዝኸውን ከኣስ ጠስምን ርጎን ከኣ ዝያዳ እዩ ማለት እዩ። መዓት ሊትሮታት እዩ። እወ፣ ጸገም የብሉን። ንሱ ሕጂ ኣብቲ ውድድር እኮ ኩሉ ነገር ኣቕሪብካ ኢኻ ትወዳደር ማለት እዩ። ሒዘካ ኣለኹ። ስለዚ ሕጂ ሳማ ሓወይ፣ ናይ ሎም መዓልቲ ናተይ ናትካን ምሳሕ ውድድር ኣይኮነትን፣ ናይ ሰሓቕን ናይ ጸወታን እያ። ዝኸበርኩምን ዝተፈተኽን ተኸታተልቲ ዛራይት ሜድያ፣ ምስ ሳሚ ክንገብሮ ዝጸናሕና ዕላል ኣብዚ ወዲእና ኣለና። ምስ ሳሚ ኸኣ ሰናይ ርሑስ ኣውደ ዓመት ንዓኻን ንወለድኻን ብለካ። ሓንቲ ብዚኣ ናይ ዮሃና መልእኽቲ ከተሕልፎ ትኽእል ተልዩ ዕድል ክበካ። እወ፣ ንወለደይ ንስድራይ ማለት እዩ፣ ንኹሎም ደገዛውተይ ኣሕዋተይ ኣብ ካምፓላ ዘለዉ ዝፈልጡንን ዘይፈልጡንን ርሑስ ኣውደ ዓመት ይግበረልኩም። ናይ ሰላም፣ ናይ ጥዕና፣ ናይ ራህዋ፣ ናይ ቅሳነት ይግበረልኩም። ብኮረና ሓሚሞም ዘለዉ ሰባት ድማ ምሕረት ኣውርደሎም። ንዝሞቱ ድማ መንግስቲ ሰማይ የዋርሶም። ንሙሉእ ኤርትራ ድማ፣ ንህዝቢ ኤርትራ ወላ ንህዝቢ ካምፓላ ብሙሉኡ ካብ እግዚኣብሔር ዝፍጠር ምሕረት ኣውርደልና። ከምቲ ናይ ቀደምና ኣብ ስድራና ከይድና ኣብዚ ስደት ዘሎ ኣሕዋትና ኣብ ገዝኦም ምስ ስድርኦም ከምቲ ናይ ቀደም ዝነብሩ ዝነበሩ ጸጋ ክበና እግዚኣብሔር። ሕራይ፣ ክብረት ሃበለይ ሳሚ። ዝኸበርኩምን ዝተፈተኹምን ተኸታተልቲ ዛራይት ሜድያ፣ ዕላል ምስ ሳሚ ዝጸንሐ ኣብዚ ወዲና ኣለና። መደብና ግን ቀጻሊ ዘሎ፣ ሕጂ ኸኣ ምስ ስዊት ኣኮስቲክ ባንድ ክገድፈኩም እየ። ሰናይ ጻንሖት። ግለጽለይ ፍቕረይ ግለጽለይ፣ መጠን ናይ ፍቕርኺ ግለጽለይ፣ ማዕጾ ናይ ልብኺ ክፈትለይ፣ እቲ ፍቕርኺ ግለጽዮ፣ እቲ ልብኺ ክፈትዮ፣ ስምዒትኪ ኣብ ውሽጥኺ ትሕብዮ። ተረቢሸ ጸቢቡኒ፣ የፍቅረካ እባ በልኒ፣ ካብ ዓዘቕቲ ናይ ጭንቀት ኣውጽእኒ። ሎምስ ይኣኽለኪ። ክሓስበሉ ማለት ተፋቒርና ንእምበር ከለና ካብ ህይወት። ረሲዕክዮ ዲኺ መዋእል ወዲ ሰብ ዋሕ ዘይብሉ ካብ ንግሆ ምሸት። መልስኺ ክሰምዕ ነዊሕ ተዓጊሰ፣ ትጽቢት ከፊኡኒ ተሪፈ ፈዚዘ። ዓቕለይ ተወዲኡ ሎምስ ይኣኽለኒ፣ ቀሲነ ክድቅስ ሓዲኡ ፍልጡኒ። ሎምስ ይኣኽለኪ ክሓስበሉ ማለት ተፋቒርና ንእምበር ከለና ኣብ ህይወት። ረሲዕክዮ ዲኺ መዋእል ወዲ ሰብ ዋሕ ዘይብሉ ካብ ንግሆ ንምሸት። መልስኺ ክሰምዕ ነዊሕ ተዓጊሰ፣ ጠቢቡኒ ተሪፈ ፈዚዘ። ዓቕለይ ተወዲኡ ሎምስ ይኣኽለኒ፣ ቀሲነ ክድቅስ ሓዲኡ ፍልጡኒ። ሕራይ ሮቤል ነጋሽ፣ ክብረት ይሃበልና። እዚ መደብ እዚ ከም ትሪኦ ዘለኻ ቡላ ሾው ምስ ስዊት ኣኮስቲክ ባንድ ኣብ ዛራይት ሜድያ እዩ ዝካየድ ዘሎ። ናይ ፋና ዕድል እስኪ ክህበካ። ሕራይ፣ ብመጀመርያ ቀዳመይቲ ዮሃና ነዞም ኣኮስቲክ ባንድ ትብል ፍሉይ መደብ፣ ፍሉይ ሓሳብ ሒዞም ዝመፁ ኣባላት ኣኮስቲክ ባንድ፣ ንመላእ ህዝቢ ኤርትራ ኣብዚ ኣብ ስደት ዘለና ዋላ ኣብ ሃገር ዘሎ፣ በዓልቲ ቤተይ ምስ ደቀይ፣ ስድራ ቤተይ ንኹሎም ርሑስ በዓል እንኳዕ ኣብቅዓና ንኹልኹም ኣብ ዘለኹም ከኣ። ሕራይ ኣነ እውን ሮቤል ነጋሽ ክብረት ይሃበለይ፣ ንዓኻን ንፈተውትኻን ርሑስ በዓል ፋሲጋ። ክብረት ይሃበለይ ሮባ ሓወይ። ሕራይ ዝኸበርኩምን ዝተፈተኹምን ተኸታተልቲ ቡላ ሾው ኣብ ዘራይት ሜድያ፣ መደብና ቀጻሊ እዩ ዘሎ። ናብዞም ስዊት ኣኮስቲክ ባንድ ዘወር ክብል፣ ዝገጽኩም ከመይ ኣሎ? ኣይተመሳሕኩም ዲኹም ደኣ? ብሓፈሻ እስኪ ተመሲሖም እዮም። ኣብዚ እዋን እዚ እንታይ ይርኢ ይመስለካ? ካብ ቀደም ኣሎ እንዶ እቲ ፍቕሪ ሃገር፣ ፍቕሪ ስምዒት፣ ኩሉ ኣብ ውሽጢ ዘሎ፣ ኣብ ደገ ዘሎ ሃገረይ ምስ በለ እንድዩ። ኣነ ግን ገለ ገለ ዋላ ኣብዚ ፌስቡክ ተራእኹስ፣ ኣብ ኣዲስ ዘሎ ኤርትራ ብል፣ ኣብ ዩጋንዳ ዘሎ ኤርትራ ብል፣ ኣብ ካርቱም ዘሎ ኤርትራ ብል፣ በዚ ኤውሮጳ ዘሎ ኤርትራ ብል። ቅድሚ ሕጂ ግን ሓንቲ ደርፊ ሰሚዐ ነይረ፣ ነዚ ከይከውን እቲ ምስጢር ብል ከኣ ኣነ። እንታይ ትብል? እቲ ድምፀይ እኳ ገረወኛ እንድዩ፣ ግን ህፃን እውን እንተኾነ ፊደል ዘይቆፀረ ሃገረይ ዝብል ዘሎ እንዳበለ ደርፊ ኣላ እሞ፣ ደራፊኣ መን እዩ? ኣይፈለጥኩን። ፈትን እስኪ። እንታይ ትብል ድገመለይ እስከ? ህፃን እውን እንተኾነ ፊደል ዘይቆፀረ ሃገረይ ዝብል ዘሎ ገለ እያ ትብል። ዋ፣ ወዲ ቡላ። ኣይፈለጣን። እስከ ሮባ ሓወይ። ኣነ እውን ኣይፈለጥኳን። ዕቑባይ መስፍን እዩ። ከምኡ እንድያ ትብል። ናይ ዕቑባይ መስፍን ክትዘክርዋ ትፈልጣ ነርካ ማለት እዩ። ሕራይ ዝኸበርኩምን ዝተፈተኹምን ተኸታተልቲ መደብና፣ እዚ ትርእይዎ ዘለኹም ቡላ ሾው ኣብ ዘራይት ሜድያ ምስ ስዊት ኣኮስቲክ ባንድ ምትሕብባር እዩ። ሓደ ግዜ ሲ ኣብዚ ዓዲ ማለት እዩ፣ ዩጋንዳ ካምፓላ፣ ኣነ ሲ ኣብ ገለ ብዙሓት መርዓታት ጥምቀት ገለ ከይድ እሞ ርኢ ምስ ኣበሉኻስ ኣውለበል ይወድውላ እሞ ኣውለበል እናበልዎ ገለ ይሰምዕ። ሕጂ ሓደ ግዜ ሓደ ተዓዲምና ምስ ከድና እታ መርዓ ትፈልጠኒ ኮይና፣ "ዋይ፣ ነለ፣ ወዲ ቡላ መፂ ኣሎ፣ ወዲ ቡላ መፂ ኣሎ፣ ኣውለበል እናበልዎ" ትብል። ዋ፣ ወዲ ቡላ ኣውሎ ክትብል ኢኻ። ዋ፣ ዘይፈልጦ ሃንደበት ዶ መፂ ኢልካ ኣውሎ ብል እዩ። ታሪኽና ሲ ፍሉጥ እዩ። ክንደይ ጀጋንቶት ኣለዉ፣ ክንደይ ሓኔታታት ኣለዉ፣ ከመይ ኢልና ኢና እሞ ኣውሎ ክንብል? እንታይ ንፈልጦም ወለዳ ብሎ እሞ፣ "ደሓን፣ ደሓን፣ ደሓን፣ ፅሒፈ ክበካ እየ እቶም ወለደይ፣ ናይ እንዳ ሰብኣይ እኳ ፈልጦም" ኢላ እታ መርዓት ፅሕፍ ኣቢላ ትበኒ። መቸም ከም ዘይበሃል የለን፣ ኣነ ኸዓ ኣውሎ ብል። ኣውሎ ኢልና መርዓ ተወዲኡ ሰንበት ኮይኑ ነቲ እንዳ ወዲ ከነፋንዎም ኢልና ኣብቲ ዳስ ምስ፣ ኣብቲ ገዛ ምስ ከድና ሓንቲ ሰበይትስ ዲኩ፣ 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 ዲኩ ትብል እዚ ጥራይ። ኣደ ቀስ ባበላ እንታይ ደሓን ዲኽን? እዚ መዓስ ከስኻስ ወደይ? ንዓይሲ እንታይ ኮንካ ኢኻ ንዓይ ረሲዕኻኒ? ኣነስ ካብ ኣንጎላ እየ መፅአ ነይረ። ከመይ ደኣ መሰለ ዶላር ይሓሊፍካ ኢልሃኒ። ዋ ኣደ ደሓንቲ ዶላር ንስኹም ንረኽቦ ዘይንረኽቦ እኳ ደይፈለጥና ግን፣ ዘመድ ጓል ዲኽን ዘመድ ወዲ ብለን። ዘመድ ጓል፣ እሞ ዘመድ ጓል ተኾን ግን ኣነ እንታይ ገባረ እየ? እታ መርዓት እያ ወረቐት ፅሒፋ ሂባኒ። ምሳኣ ኢኽን ክትበኣሳ ነይርክን። እብለን፣ "ደሓን፣ ደሓን፣ ደሓን፣ ደሓን። ሕጂ ክትክሕሰኒ ድሕር ኮንካ፣ ሰንበት መርዓ ናይ ጓለይ ኣላ፣ ኣብኣ ኣውሎ ክትብለለ ኢኻ።" ኣደ ደሓን ንዓኺ ዘይከውን ኣይኹን። ግን ሕጂ ኸዓ ከምኡ ምእንታን ከየጓንፍ፣ እቶም ወለዶ ኩሎ ጌና ፅሒፍኩም ሃቡኒ እንዳ ወድን እንዳ ጓልን ኢለየን። ሰበይቲ ወዮ ለባም እየን፣ ፅሒፈን እንዳ ወድን እንዳ ጓልን የምፃለይ ማለት እዩ። ምስ ኣምፃለይ መዓልቲ ኣኺሉ፣ መቸም መዓልቲ ከልሚ ካይፀዋዕካዮ ድመፅእ። ኣውሎ ተጀሚራ ባይ በፂሓ፣ ንኹላ እዛ ሰብ ኣውሎ ገይረ ኩላ ኣብፅሕ ምስ ኣበልኩላ ናብአን በፂሐ። ሻሹ ሽማ እታ ሰበይቲ። ሻሹ ኸ ኣለኺ ደብዛ ጥቓይ፣ ዕጥቕቲ ኣዴኽን ሰበይትኽን ሰብኣይ፣ ኣቲ ቅጫ ዓተር መፀበቒት ውራይ፣ ረሲዐክ ነይረ ኣብቲ ዝሓለፈ ውራይ፣ ዝሕሸኒ ዘይፈልጣ ንሃላይ፣ እምበር ናትኪ ደኣ ከይመላእኻ ንገዛ ክራይ ምስ በልክዋ፣ ኣምፃእ ኣቢላ እዛ 100 ዶላር ትክዕ ኣብኣ ከላ እታ ናይ ገዛ ክራይ ናይ ወርሒስ ሽፍን ኢላ ኸላ። በሉ፣ ዝኸበርኩምን ዝተፈተኹምን ተኸታተልቲ ዘራይት ሜድያ፣ ከምቲ ትፈልጥዎ ዘመሓላልፎ ነበረ ዓበይቲ ፊልምታትን ኮሜዲታትን፣ ሕጂ ኸዓ ሓደሽቲ ቪድዮታት ኣብ ምዝርጋሕ ኢዱ እጃሙ ዘበርክት ዘሎ መደብና ቀጻሊ እዩ። ኣባላት ስዊት ኣኮስቲክ ባንድ ኣለኹም ዶ? እስከ ታርመለይቲ እያ። ክዳዋ ንክልቲኹም ከወዳድረኩም እየ። 20 ተላታ ብዓረብ እዩ፣ 20 ቅርሺ ዘለዋ ማለት እዩ። ኣብ ያታ መንኩም ይንፉዕ? እሱ ይንፉዕ። ሕራይ፣ ህድሞ፣ ህድሞ፣ ፈይጥካ ኣለኻ፣ ህድሞ፣ ኣዳራሽ ማለት እዩ። ክንደይ ኣፍ ደገ ኣለዎ? እንታይ እንታይ ይበሃሉ? ሰለስተ ኣለዎ። ሰለስተ ረኺብካ ኣለኻ፣ እንታይ እንታይ ይበሃሉ? ሓደ ሕጓ፣ ኣፈፌት፣ እታ ሳልሰይቲ እኳ ብዙሕ ኣይዝክራን እየ፣ ግን ኣጆኻ፣ እቲኻ፣ እቲ ማይክሮፎን ከትፈርሕ ኣለኻ መስለኒ። እንታይ እንታይ ኢልካ ዘለኻ እሞ? እንታይ እንታይ ኢልካ? ናይ ስማዕ እኳን። ሰለስተ፣ ሕጓ፣ ኣፈፌት፣ ሰዓትካ ኣኺላ ኣላ። ብዝኾነ ሕራይ፣ ህድሞ ናብ ተዓዘብትና ክገድፋ እየ። ሰለስተ ኣፍ ደገ እዩ ዘለዎ። ሰለስተ መሊሱ ኣሎ። እንታይ እንታይ ይበሃሉ? ሕጓ፣ ብኣፍ፣ ብኽትራ እዩ ዝበሃል። ሰለስተን ብሕጓን መሊሱ ኣሎ። ካብ 20 ተደይ መሊሱ ገለ ነገር ኣለካ ማለት እዩ። ሕራይ ኣብዚኣ ኣሎ ኸዓ ሓደ ነዛ እንታይ ትበሃል እዚኣ እሞ መጀመርያ ኣይፈለጥኳን። ኣነ ከም ናይ ኣቕሽሽቲ ኮይኑ ስማዕ ኣሎ ዝኽበሮ። ኮንጋ። ኮንጋ። ሕራይ እቲ ማይክሮፎን ከዓ ትፈርሕዎ ኣለኹም፣ ኣይትመሳኹም ኢኹም ደኣ። ኮንጋ። ሕራይ ጽቡቕ፣ ኮንጋ እዩ ዝበሃል። ናብ ሕቶይ ክምለስ እየ። ማይ ኣትኮሞም ተባሂሉ ዝፍለጥ ከባቢ ወይ ቦታ ኣበይ እዩ? ብዙሕ ካብ ኣስመራ ወፂአ ኣይፈልጥን። ካብ ኣስመራ ወፂአ ኣይፈልጥን ይብል ኣሎ እሞ ኣስትያ ትገብረልካ ዶ? ሕራይ። ቁጽሪ 3፣ ናይ ከተማ ኣውቶቡስ ናበይ ትኸይድ? ዓዲ ኣቤቶ። ዓዲ ኣቤቶ! 20 ናቕፋ ረኺቡ ኣሎ። 20 ናቕፋ ኣይኮነን፣ 20 ናይዚ ዓዲ እዩ። ብዝኾነ 20 ሙሉእ ረኺቡ፣ እሱ ኸዓ ብሕጓን ሰለስተን ስለ ዝረኸበ፣ እታ 20 ክንመቕሎም ኢና ማለት እዩ። ሕራይ፣ ዝኸበርኩምን ዝተፈተኹምን ተኸታተልቲ ቡላ ሾው ኣብ ዘራይት ሜድያ፣ ኣነ ኸዓ ሓደ ግዜ እዚ ኣብዚ ዓዲ፣ ኣብዚ ካምፓላ ማለት እንድዩ፣ ኣብ ሓደ በዚ ኣይትፈልጥዎን ኢኹም እዞም ኤውሮጳ ዘለኹም፣ ኣብዚ ዓዲ ኣሎ ኦኮላ ገለ ዝበሃል መዘናግዒ ሓበሻ ገለ ዝርከብሉ እንድዩ። ኣብኡ ኮፍ ኢልና እንዳዕለልናስ ሓደ ዝፈልጠኒ ካብ ኖርወይ ይመጽእ እሞ፣ ኣታ ወዲ ቡላ ብለኒ። ዋ፣ እዞም ዓዲ እዚ እንታይ ኢኹም ትሰርሑ ዲኹም ዋላ እንታይ፣ ብምንታይ ትናበሩ ብለኒ። ኣታ እንታይ እሞ ንስኹም ዓሸሽ ኮንኩም፣ እቶም ደገ ዘለኹም ቤተሰብና ነተን ትሕውልወን ብዓይኒ ቁጠባ እንዳረኣኹም ናይ ክራይ ገዛ ጸብጺብኩም ትሰድወን፣ ናይ ቀለብ ጸብጺብኩም ትሰድወን። እምበር እንታይ እሞ ክንገብር፣ ተሰይድኩምና ንነብር፣ ተደይ ሰይድና ኸዓ ከመይ ኢልና? ትፈልጡ ዶ ኸ ንሕና እንታይ ከም ንብለኩም ብለኒ። ዋ፣ ንፈልጥ እወ፣ እንታይ ኢኹም ትብሉና ብሎ። ዋ፣ ነቲ ሰደልና ኣሎ ትበልዑ ትብሉና ትኾኑ። ኖ፣ ኖ፣ ሕዝ፣ ሕዝ። እስኻ ቁሩብ ኣብቲ ስነ ጥበብ ስለ ትፍትን ኣውሎ ክብለልካ ይብለኒ። ሕራይ፣ ኣውሎ በል። ትወዲ ፈልጦ እንድየ፣ ቁሩብ ኣውሎ ፍትን እዩ። ሕዝ በል ምስ በለኒ፣ ሕዝ ኢልኒ። ሕራይ ሒዘካ ኣለኹ፣ ክንደይ ግዜ ዲኻ ሒዘካ፣ እንታይ እሞ ዘይታ ትሕውላ ኢኻ ከተትርፋ ደሊኻ ብሎ። ኣቱም ሰብ ካምፓላ፣ ሰብ ካምፓላ፣ ትፈልጡ ዶ እዞም ሰብ ጁባ ዝብልኹም? ትፈልጡ ዶ እዞም ኣሜሪካ፣ ካናዳ ዝብልኹም? ትፈልጡ ዶ እዞም ኤውሮጳ ዝብልኹም? ይብለኻ ኣነ። ክሳብ ፋዱስ ትድቅሱ ከም መርዓውቲ፣ ምሸት ምሸት ትዘሩ ከም ኣጋንንቲ፣ ክዘሉ ትሓድሩ ከም ብተይ ሕዛእቲ፣ ኣብ ኣካዶ ከኣቱ እዚ ናይ መኳንንቲ፣ ሓቁ እንዲ ክገጅፍ እዚ ኩሉ ኣኻበቲ፣ ትብሉ ኸዓ ናይ ዓዲ እንግሊዝ ኣላ ፕሮሰስ ስልጥቲ፣ እታ ናይ ደላላይ ክትበልዑ ምእንቲ፣ ጁባኹም ተረኣኻስ ኩላትኩም ተመወልቲ፣ እንታይ እሞ ክንገብር? ንሕና ካብ ኤውሮጳ መጺና፣ ንሕና ንኸፍል፣ እስኹም ሰኸርቲ ይብለኒ። ዋይ፣ እዚኣ እያ ብሎ። እወ። ኣታ፣ ኣነ ኸዓ፣ ነዚኦም ዲኻ ኢልካዮም፣ ነዚኦም ዲኻ ኢልካዮም ሰኸርቲ፣ ነዚኦም ዲኻ ኢልካዮም ሰኸርቲ። እዞም ደቂ እዞም መምሃራን፣ ደቂ እዞም ሊቃውንቲ፣ ደቂ እዞም ደብተራ፣ ደቂ እዞም ሃየስቲ፣ እንድኦም ፍልጥ ካብ ቀደም ካብ ጥንቲ፣ ደቂ ኤረይ ኣለና በሃልቲ፣ በዓል ኣምባሳደር እዮም፣ በዓል ፋረ ጅግና፣ ንወዲ ኣዳም ዘርዕዱ ኣኸሎ እንደገና፣ ተፈትዮምና ስሉምና ወርቂ፣ ተጸሊኦምና ፍኩስናዮም ጨርቂ፣ ኣብ ጽልኦም ስባ ይውዕለኒ ኣበይ ዝጊ፣ ነበርቲ ካምፓላስ ባዕለይ ይወሓሰሎም፣ ኣብ ኣዲስ ዘሎ ካርቱም ዘሎ ኸዓ ከምዚ ናተይ ይርከበሎም ኢለ ይብለኩም። ሕራይ፣ ዝኸበርኩምን ጣቕዒት የለን፣ ዋላ ብቴሌቪዥን ጌርካ ጥቕዕ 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 በሃል እኳ እዩ። ዋላ ብቴሌቪዥን። ናተይ ጣቕዒትካ እንታይ ድዩ? ላይክ፣ ሳብስክራይብ፣ ኮመንት፣ ሼር ተኢልኩምለይ፣ ሕፍስ ዝበለ ጣቕዒት ከም ዝሃብኩም ንኽሓስበ፣ ከምዚኣ ጌርካ ነዛ በረቕ ሕረስ የርኢ።